እንከ ቅርሺ እዚ ገዚእኺ። ኣታ ጨምላቕ፣ ችዳ ኸመይ ይበሃል? ኒኻ ስዲ። ኣይ፣ ባይ ዘ ወይ፣ ኣቲ ኣታ ደደዳ፣ ኣታ ችዲ ሰዋላ። ናብ መን ክድኺ? ስጋብሊኒ ቁም ነገር ድኺ? ኣታ ሰብ ከይረኣየካ ንሓስ እንዳ እንታይ ሃንስ ትገብር፣ እንታይ ትሸንዲ ኢላ እዛ ቅርሺ? ቅርሺ እንድያ፣ ቅርሺ ኪዱ ገዚእኺ ንዓና ስራሕ እዩ። ጓለይ ነጽያ ኣነ። ጽናሕ፣ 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 ጽናሕ። ንና፣ ኣቲ ኣቲ ሓንቲ ቃቃ። ኣቲ ለመን ክዳ ተውግዕ ኣለኻ? ናብ መን እየ ተውግዕ ኣለኻ? እንታይ እዩ? ብራዘር ጽናሕ፣ እንታይ እዩ? ትሸንዲ ኢላ? ጆቲ ኮፍ እንዶ ንምንታይ ገዚኣ ለይ ጽናሕ? ኖርማል እዩ። ንጎ እኮ ቅርሺ እያ። ኮፍ እንዶ እያ ማለት። እንታይ ኮፍ ክላ? ኣይ፣ ማን እዩ ትጸርሒ ማርያም? ዋ። ኣማነይ ጸርሒ ስለ ስራሕ። ዋ፣ ኣታ ኣማነይ ደይ ተሊታ ክትኾኒ ዋይ፣ ናማና ደ ተውግዕላ? ኣታ ኣብ ልዕና እንዶ ጠሚዎ መፂት ክትኾኒ ካብ ልዕሊ እንዶ። እንታይ ይኸልዕ? በርበረ እንታይ ይኸልዕ? እንታይ ይኸልዕ? ካብ ድማ ምለ እንዲኻ ትደልዩ ምብላዕ፣ ከይዳ ክትገብሮ? ሰላም ሰላም፣ ኣማን ዩቲዩብ ቻናል ቤተሰብ፣ ከመይ እኒአኹም? ደሕና ድኹም? ኣሕና ደሕና ኢና፣ እግዚኣብሔር ይመስገን። ያው ሎማዓንቲ ዓመት በዓል እዩ፣ እንኳዕ ኣብፀሐኩም። ሎማዓንቲ ልኣማነይና ልጆቴ እየ ፕራንክ ገሮም ሓስዮ እኒኹ። ከምዚ ብቐደማይ ዳ ጆቴ ኸይድና ፕራንክ ልገበረና፣ ሕነ ክፈዲ እየ ልጆቴ፣ ልኣማነይ ብቐደማይ ኣደናጊፅኒ ነይሩ እዩ። ሎማዓንቲ ፕራንክ ገብሮም ልክልቲኦም እየ ሓስዮ እኒኹ። ምሳሕ ንዑ ውልዑ ገዛ ገለ ኢለ ፀዊዖም እኒኹ። እና እዚ ፕራንክ ገብሮም ልሓሰብኩ እዚ እዩ። እንጀራ ቁርስርስ ዝበለና፣ በርበራ ደፍዲፈሲ እንኩም እዚ ብልዑ ገለ እየ ክብሎም። ካብኡ እንታይ ከም ልብሉ እስቲ ብሓደ ንርኢ ኢና። ምሳና ጽንሑ ኢኹም። ነኒ። ዋ፣ ኣማኒ። እሞኸ። ሰላም ነጻ። ደሓን ዶ? ደሓን ዶ? ኣሚን። ደሓን። ኣማ። ሰላም። ደሓን ዶ? ደሓን ዶ? ደሓን ዶ? ደንጊና ኣለና። ኣዎ፣ ነኒ። ስራሕ ድያ ዝሕኪ? ኣሚን ኢና። ደሓን ዶ? ሄር፣ እንኳዕ ኣብፀሐና፣ እንኳዕ ኣብፀሐና። ኣማ። ኣነ እኮ ሕሙኒ እዩ ነይሩ ሎማዓንቲ ምስ ረኣይ። እንደ ዓሶ ድያ ቁሪ ቁሪ ኣቢሉ። ኣይ፣ እወ፣ ኮንዲሽን ነገር ኢኹም እኒአኹም። እወ፣ ከመይ እኒአኹም? እኒአና። ገዛ ከመይ እኒአ? ደስ በሃሊ ገዛ ኣሎ። ኣይ፣ እወ፣ ሓሪፍ። ከማ ኣብ ሌኔ ሲል ክበልዕ ገይረ ቡና ዶ? ኣረጋግዕያ ኣላ። ነና፣ ለይቀራረት ኢለ እያ ነሷ። ለይቀረረት ኢለ እያ። ችግር የብሉ እኮ። ችግር የብሉ እኮ፣ ኖርማል። እንትን ቤኒ፣ ቅድሚ እንጀራ ግጥም ኢና ምሳሕ፣ ምሳሕ። ቅድሚ ቡና እንጀራ? ኣዎ። ቡና ደማ ሰቲ ብራዘር? ኣይ፣ እንጀራ ባነ ዳዕሲ ናይ። እንጀራ ደግሞ? እንጀራ ንብላዕ ነው፣ ችግር የለም። ኣዎ። ደንጎኹም ኾንኩም። ዋ። ሕሙን ንሱ ኢና ጸበየኒ ዝነበረ። ክትጸንሒ ኢልናስ። ብጣዕሚ እየ ተጸብየኩምስ። ሌባ ሌባ ይተካል። ዋ። ጠሚና። ኣነስ ልጁ ላይ ዓፂ ይዕፅየኒ። ገዛ እኮ እዩ ብራዘር ሲልካ ብሓደ ሜትሮ ግዛዕ ሰው ናህና ገዛ ንዓና ግዛዕ። እንታይ ኢኻ ደስ በሃሊ ገዛ ተኻረመ? ሓሪፍ ዶ? ሓሪፍ እዩ ብጣዕሚ። ከተማ። ደስ በሃሊ። ሃመይ እሞ ኑሮ ነፂ? ሓሪፍ እዩ ጆቴዋ። እግዚኣብሔር ይመስገን። ሓሪፍ እዩ። እምበር ዶ ክብለኒ? ችግር የለም። ምጥና ዝማድ ማውመጢ? ችግር የለም። ችግር የለም። ትሕተና እየ፣ ኦኬ። ያኮና ችግር የለም። እ? ናይ ባሕትና ቤን። ኧረ ኖርማል እዩ። ናይ ባሕትና። ያኻ ክትተብዝሕ። ኖርማል እየ፣ ቃ ኖርማል ሳሌ ተካል እንዳ። ኖርማል ሕደግ እየ ነፃ ተደቢሩ። ሕፀው ባኢሉ እኮ። ሓፀና ድማ ነልዕና ብራዘር ሴት። ኖርማል። ደገና ስራሕ ነይረ ኢለ እኮ የብለኒ ኣነ። ኖርማል እዩ፣ ኣማኒ ማለት። ያ ክሊ ኖርማል እዩ። ንዓብዩ ይጅመር ኢለ። ግዴታ ነው። ኣታ ኣማኒ ይነጥበ ይዋት ለካንካ። ስራሕ በዝሑ ኢሎም ዓንተ ዓወት ትኽትለኻ እዩ። ኣይ፣ ኖርማል እዩ፣ ዳምት ንስ ኣይሲልካ ንላዕሊ ተውዒለስ። ከብላ። እንታይ ተኻኢ ኮይኑ ሎማዓንቲ? ኣታ? ኣይትቐልድ ኣለኻ ድዩ ብሌኒ? ወይ፣ ትቐልድ ኣለኻ፣ እንታይ ኮይኑ ዝቕልድ? ኣይትቐልድ እዩ ዳ። ኮይኑ ክንገር፣ ተኾንካ ማለት እዩ። ኣስጋ ብደይ ትቐልድ እዩ ደይ ጽባሕ ገርና፣ ኖርማል እዩ፣ ተባ። ይደብረካ ማለት እዩ። ተደርኩም ትውስኹ ተኾንኩም። ኣውደ ዓመት እኮ እዩ፣ እንታይ ኣታትላ? መመን ክደኸ? እንታይ በረረ ድዩ ኮይኑ? ታሞ ድዩ እዚ ይፃነ ክንደይ ድዩ ሎማዓንቲ ተኾንካ? ኖርማል እየ፣ ቃና ብልዐ ዶ? ቁም ነገር የለው፣ ጋር ክልኻ በል ብጻሕ ቀርብና። ባ፣ ኣማኒት ኢኻ ጨቕጫቕ ትኾን ኣብ ንሱ ኢልኩም ተቐርበ ኢሉ ብላዕ ይችል። ለምን ክደኽብለኒ ማርያ፣ ኣይትቐልዲ። ማርያም፣ እዙይ እኒኦ። እዙይ እኒኦ፣ ማርያም፣ ካሊእ ማ ይስራሕ ኾይ። እቲ ትምሓል ዘሎ። ገዛ ላላዕልኩ ገለ የብዕዩ። ችግር የብሉ፣ የካ ኖርማል ይብላዕ እንደዋ፣ ኣታ ብቻ። ተሃነልዖ፣ ኣውዳመት ምድሪ እኮ እዩ፣ እንታይ ይብሉ ኣሎ? ሃይ፣ ኣውዳመት፣ ኣውዳመት፣ ኣውዳመት ስጋ ጥራይ ይብልዕ፣ ተሙሊ፣ ኣይብልዕ በርበረ። ለምን ክደኽ? ማርያም፣ ይስራሕ ኾይ፣ ምን ናኒ ዓይነት? ብቕርሺ ንምንታይ ደይህኪ? ስጋ ግዛዕ ትገዛ እዚኣ ምኪ ዋይ፣ ደይህኪ? ዝንጎ ነይሩ ዳኽን ጠፊኡ እንዲ ይመስለኒ። ኣይትቐልዲ ደ፣ ኖርማል እያ፣ እሺ፣ ካብ ምብላዕ ችግር የብሉ። ኖርማል እዩ፣ ነጥብ ኣስይኩም ብልዑ፣ ችግር የብሉ። ኖርማል እዩ። ኣይትሓፍር ዲኺ? እንታይ ልኽናገር ነርኩ ዝኹሉ ሰዓት? ገዛ ለላዕልኩ ነይራ፣ ከመይ ድብል ነይሩ እኮ? እንታይ ገዛ ንምልዓል፣ እንታይ ሙሉእ መዓልቲ ዲኺ ትውዕሊ? እንታይ ዲኺ? ዋ፣ እንታይ ሙሉእ መዓልቲ እያ? እዎ፣ ሙሉእ መዓልቲ ክውዕል ከሎ ገና እዩ እኒኦ፣ ክንደይ ሰዓት ድና ሕዚ? ኣረ ኖርማል እዩ፣ ተጫዋጫዋ ነጥብ። ተኽላይ ችግር የብሉ፣ ነጥብ። ተኽላይ ተንብላዕ እንደ ኖርማል እዩ፣ በርበረ ኖርማል እያ፣ ይዋል። ለምን ክደኽስኺ? ኣረ፣ ከፊእካ ድዩ? ከፊእካ ድዩ ሓቂ ማርያም? እንትን እዩ ነጥብ፣ ኣይትጫዋጫዋ፣ ኖርማል እዩ፣ ሲኩም ደውል ዕታማ። ኣታ በርበረ እዩ በቃ፣ ተተቐሪቡስ ኖርማል እዩ፣ እንታይ እዩ ስኻ ደይበቲ ኮይኑ እዩ እሞ በርበረ እንዲ ስጋ ናሃለ እንታይ ማይ ስራሕ ኮይንካ ገና እያ እኒኣ። ስራሕ ኮይኑ ጠፊኡ ንዝቕርሺ ተሞዲስ ለለ ታቦ ትኾነ ጥፊኡ ማለት እዩ፣ ኣይትነግር እንደ ደው ኢልኺ። ኖርማል እዩ። ችግር የብሉ፣ ኣነ እኮ ኣነ እየ ካሊእ ጋሻ ኣታ በርበረ ድና ነላዕ ክላይ ደ፣ ኖርማል ድዩ እዚ? ጆቲ ኣሚስካ ንብላዕ። ኣረ ኖርማል። ጸጊብካ ማለት ጸጊብካ መጺኻ ማለት እዩ። ማርያም ትፈታተን መሪሕካ ማለት እዩ። ማለተይስ ኣነ ከምዚ ክትብለይ ሓሰብኩ ነይራ፣ ተኾይኑ ካብ እዚ ከፊእካ ድዩ ሞት? ኖርማል እዩ፣ ኣይ፣ ኣታ ስኻ ከይተካብድ እንዳ በቃ ምግቢ እንዲ ሓደ ምግቢ ተቐሪቡ ይትጨዋጨዋ፣ ኣይ፣ በቃ ቀሪባ ድኛ። ናማን ክደኽበለለ? ናማን እየ እኮ ኢለካ፣ ዝቕርሺ ንግሆስ እንድዕ ብሱል ኣየስታውስዮ ጠፊእኒ ማለት እዩ ኢለካ። ታሞ እየ ክጠፍኣ ይኽእል፣ እንታይ እሞ ቀስ ኢልካ ናማን ንብላዕ። እንታይ ጠፊእ ለይኮነ ለክ ኣለኹ፣ ኣነሲ ተረዲኹ እንድኺ፣ እስካ ብራዘር ሒዘ ልመፅስ ደዊልክሲ ቅርሻ ንመግዝእ ጠፊኡ እኮ ይበሃል። በቃ እሞ ኖርማል እዩ፣ እዚ ወደ ቀሪበ፣ ዝተቐረበካ ይብላዕ፣ ተሞ ድዩ? ድሓር በቃ ድራር ዋላ ሓሪፍ ንሰራ። ኣረ ኖርማል እዩ፣ ኣነ እየ፣ ኣነ ናማን ክደኺ? ባ፣ ኣረ ኢመ ጠጢቅካና? ኣረ ኣብ ይስራቅ ልዕሊ ስጋ ባቴ ካብለ ሃምዛ ዓይነት ይተዋግዕኒ። ኣረ ደበረ ይጫወጫወት ኣየ፣ ተሓቂ ቆልዑ ድዩ ትመስሉ? ቡና ተዝሓልፍ ገይረ ቡና ክፍልሐኩም ኣቲ ቡና ተሃንገረ ሌላ ኣነ ቡና ኣታ ምግቢ ሓደ ተቐሪቡ እኒኦ ኖርማል እዩ። ምግቢ ተቐሪቡ ሰብ ይጨቃጨቅ እዩ ኖርማል እዩ። እሞ ተቐሪቡ እኮ ንምንታይ ንሃልየ ጥዑይ ለይነልዕ ኮይና ንገዛ? የሰራሕ ኮያ። ካብ ከምዚ ኮለ ትሰርሕ ከይለክ ኣለኻና። ጠፊእና ቅርሺ። እንደ ናማን ይኸፈል ክደኺ? 500 ይሃልካኒ። ኣታ እንታይ ተካል ታማ 500 ስጋ ኣኽለኪ ዶ ጠፊእና ኮይኑ ንሓ፣ ትገዝእ? ጠፊእና ኒ። ኣብዚ ዳስ ገብቶ እሞ ኣይትድውልለይ ደይ። ኣረ ኖርማል እዩ። ኣቲ ሓይሲ ካብ ደብዳይ ሓደ ምግቢ ተቐሪቡ ይጫወጫ። ነጽዋይ ኖርማል እዩ፣ ቀስ ኢልኩ። ኣቲ ሓይ፣ ኣቲ ኣቲ መተናገሪ ድማ ሰብ ከይ ሓዘ ትመጽእ ርደት ለዲርስ ሰተለኪ። እዎ፣ ኣታ ኖርማል እዩ፣ ኣነ ታሞ ዝሳብ ትኽብርለኒ ክተመዲ። ዋ። መቸም ስጋ ይኹን በርበረ ደፍዲፍካ ይኹንስ ማዕረ እዩ ክብሩ ተሞዲ። ኣይትቐልዲ ድና እንታይ ማዕረ? ማዕረ እዩ፣ ምግብ ምግብ፣ ዋና ኣዳም ምግብ ምድርና በርበረ እንድፍድፍ ኣታ ኣታ ኣይተካብ ደቃ ተቐሪቡለኒ። ሓደ ንብላዕ። እንታይ ኮይኑ ከለ ማለት እዩ? ከመይ ኢልካ ተቐሪቡ? ኣይትጠጥቐን ኣሎ። ብላዕ ስልካ ኣቲ ተቐረበካ። ቤኒ ማርያም ንስልክለይኩም ቃላት ይተናገር። እንታይ ዓይነት ወግዒ ተዋግዕ ኣለኺ? ኣረ ብላዕ። ዋጊዕካ ብላዕ ኢለካ ኣቕሪበልካ። ለይቀርብ ብላዕ፣ ብላዕ። ብራዘር ትባዕ ደክላ ኣታ ይትባብልዐና ዶ? ኣብልዐዮ እንደሞ ሎ። በቃ ኣብልዐዮ እስኻ እንታይ በርበረ ዘሎ? ጸጊብካ ናማን መጺኻ። ክደኺ? ችግር የብሉ። ስጋ ኣባቲ ቤኒ ትፈታተን። ሃሞ ኸሊሎ ዶ? ዋ፣ ኣረ በይዛኹም ወይ እዚ ናይ እዩ፣ ጽባሕ እንደ ብራዘር ትጸርፍ እዩ። በቃ የስራሕ እኮ ኢላትካ እኒኣ፣ እንታይ ተኾይና እሞ ለይትሰርሕ እኮ ኢለካ። በቃ የስራሕ ጠፊእኒ። ውስጥ ጠፊእኒ ትለካ ኣላ። ጠፊእኒ፣ ጠፊእኒ፣ ቅርሺ ጠፊእኒ ኸሊ? ይትቐልድ እዩ ዶ? ባይ። ቡና ንዓርፍና ንስቲ ሰብ ልዕልና። እንታይ ኢኺ ቡና ትፍልሕልና ለይላዕና ቡና እዚ እንታይ ኢና ህነልዕ በርበረ እንታይ ኢና ህነልዕ? በርበረ ደፍዲፍካ ምዳ ከፊእካ እንጀራ ትኩስ እዩ። ንምንታይ ንሃልየ በርበረ እኮ የለክልኹ ኣነ። ጠፊእኒ ዝቕርሺ። ኣይትድውልለይ ብላይ። ኣረ በይዛኻ ብራዘር። ኣታ ሲካ እንደ ዳዕታ ኣይጫወት በቃ የብለይ ስራሕ እኮ ኢላትካ እኒኣ። በቃ ምሳሕ ኣታ ትሰርሕ። ንኾንኪ? ኣታ ወንድሜ እሞ ብላዕ እንደ ተቐሪቡ ሓደ ዝምልከት እንታይ ኢና ተሚካ። ንበልዕ? ኣይ፣ እዚ እንታይ ኢኻ ከም ብላዕ ጫወት እንጀራ? ወይ ብላዕ ኢለ። ነጽዋይ ኖርማል እዩ ጓል ስብየ ካብ ናማን ክደኽብለኒ? ኧረ ብጣዕሚ ኢኻ ትጫወት፣ ኣይዘ ድመ ዘዕግየ ክላኽላ። ዋ። ኣነ ኸስ ትበሊዕካ ትኾን ኣታ ኣነ ኢኻ። ስጋ ባቴላ ለይኩም ባህሪ ተሪኒ ንኽማራ ለይኩን ባህሪ ይኾን። ናይ ኻ ግፍዒ እኮ እያ ነገር ይምነይ። ግፍዒ ይኾን። እንጀራ ከይንዮ። በርበረ ይድፍደፍ የዳምት እንደ በርበረ እንታይ ኢና ህንድፈሉ እዚ ዶ? በቃ ጠፊኡ ንቕርሺ። ቅርሺ ጠፊእኒ እዚ ቀሪቡ። ኣታ ደይ ተሃፍ ጫጫራ እንታ። ሃምሌ በርበረ ለጨው ገይረ። ኣረ ይድብረካ ኢና፣ ይድብረካ ኢና። ኣይነ ኸዲደ ዳ ኣይ። ማዘር ሃምሌ በርበረ ለጨው ገይረ ይቕርበልካ። ኣታ ስማዕ እንዳ፣ ትደቃ ልዕና። በቃ እንታይ ጫጫራ። ኣታ በርበረ ከያ ቀሪያኒ እሞ ትቐርብ በቃ ዘለዋ ከያ ትቐርብ። ቅርሺ ጠፊእዋ፣ በቃ ጠፊእኒ እኮ እሞ ኣይትድውለለይ ደብራዘ። እሞ በቃ ተጋግያ በቃ ችግር በቃ የለውም። የደወልኩልካ እንታይ ሙቻ ልጅ አሁን መስለኝ። ኖርማል እዚ ወይ ገዛ ምን ኣይ ማን ትጸርሒ ማርያም? ዋ። ኣማነይ ጸርሒስ የስራሕ። ዋ፣ ኣታ ኣማነይ ደይ ተሊ ተኽትኾኒ ዋይ፣ ናማን ኣደ ተውግዕላ። ኣታ ኣብሊዕና እንዶ ጠሚዎም ወፂእካ ክትኾን ኢኻ፣ ኣብልዐዮ እንዶ። እንታይ ይኸልዕ? በርበረ እንታይ ይኸልዕ? እንታይ ይኸልዕ ኣሎ? ከብዲ መምልኢ እንዲኻ ትደልዩ ምብላዕ፣ ከይዳ ክትገብሮ? ኣቲ ጥዕና የለኺ፣ ሓደ ብርግዓ ተዋግዕንላይ፣ ሲልካ ይትመልስለይ። ንስኻ እኮ ኢኻ ስኢልካ መፅልኢ፣ እግርኻ ተይኣተየ ብገናኻ ስኢልካ ትጮጮ። ታሞ እዚ እንታይ እኒኦ? የርደት ለዲግን ላይ ትመላለስ። እወ፣ ይመላለሰልካ ኣለኹ እዩ፣ ይብለካ ኣለኹ። ኧረ፣ ነቲ እዚ ኖርማል ሲ ኢልኩም ብልዑ ኢልካ። በርበረ ኣቲ እንጀራ ላይ ጌርካ ሲቕራ ትብላዕ። ክትምኸራ ዓብዪ ሓቂ ትኽእል። ኣቲ ታሞ ድዩ ዓብዪ ሓቂ ማለት ወጣት እዩ፣ ታሞ ድዩ? ካብኡ ለዚ ይሪኦ ኣለዎ ለቢ ዓይኑ፣ ሓቂ። በርበረ ብላዕ ድኽትንልኽ፣ እቲ ደብረ ሓይል ዕና እያ። ዋ። ኣቲ ሓይታ ትኾን ኣታ ሰው ይደል ብራዘር። እንክስቲ ብልዕ እስቲ። ሓደ ግን ደዋ። ብልዕ ደይ፣ ብልዕ ባ በርበረ። تعرف እንደዋ። ብልዕ ይብሉ መጀመርያ። ኣይ፣ ኣታ ማርያም ዝምግብ ግን እንድሕር ኣይተንቋሽሾ ብልዕና። ለመነ ድያ፣ ኣቲ ትድ ተዋግዕ ማይ ከምፀልካ። ብራዘር እንታይ ኾንክ? ማይ ከምፀልካ መረጋግዒ። ኣታ ወይን ክኸድ እያ፣ ኣታ ተልዕል ኣይተልዒ። ኣታ ብራዘር ዝተኽመልዐሉ። በቃ እሞ ስኻ እንድሕር ይበልዕ ተልዓል በልዕና። እንድዒ ኣብኡ ተልዓል ኣብልዕና በቃ ኔጆት ኢና። ናመን ክነኽብሊኒ? ናመን እየ እኮ ኢለካ ምሒለልካ እንታይ ዲኻ ትኣምን? በቃ የድልየኒ እዩ። ተኸል የድልየኒ። ኣቲ ጥዕና የልኺ ድዩ? ማርያም ዋ፣ ኧረ ስኻ ጥዕና ዘይብልካ በቃ ስቀርያ ዘለዋ ዶ ቀርያ እኒኣ ትውዳእ። ሂብካያ ጠፊዋ። ተሰኪፈ ይኾነ ትኽክል ኢለ ዋግዕ ኣሎ። ጓለይ ነቲ ዋይ ኖርማል እያ። ኧረ ስኻ ኢኻ ሲልካ መዝዕግታ እዩ እዚ። እንታይ ዓይነት ባህሪ ኢኺ ተርእኒ ክላ? እዚ ሲ እንታይ ኮይኑ ኢኻ ትብለኻ እባ? በርበረ ይብላዕ እየ፣ ሎማዓንቲ እንታይ ኮይኑ ዳመት ይብላዕ? ኮ ይርደክ ሃሞ ድዩ? ዳመት ዳመት ስጋ ጥራይ ይብላዕ ምን ይበለ? ዳሃሊና እሞ ከድ ምንታይ በቃ መጠፊ ነው፣ እሺ፣ እዚ ካብ ኣይትድውልለይ ድዩ? ስልክኻ ኣውኒ። ዋ፣ እሞ ታሞ ኣነ ደሞ እንታይ ነጻይ፣ ጸግያ። ኧረ እዩ ኣደቢሩ። ኧረ ብጣዕሚ ኢኻ መሕፈር፣ ኣደቢሩ። በቃ፣ ወዲ ይብላዕ እታ ጀት ብራዘር በቃ ይጸግያ። ዋ፣ ኖርማል እንዲ ብላዕ ኣነ ንስኻ። ኣጋጣሚ ደስ ክብለኪ እንዲ በሊዐ ዳመት መጽያና። ጽናሕ። በሊዕና ኢና ኩሉ ብሱር ላይ፣ እንክስቲ ኪድ ስጋ ገዚእኻ ንዓ ሕዚ ስራሕ። ኣታ ከዚ ሞላ ሰራ ኢለ ኪድ ከዚ ጉና ክፍልሕ እዚ ምሰላዕና ዋይ። ድሕሪ ዋላ ምሸት ድራር ዋላ ጆቲ ትመጽእ እሞ። ኣታይ ኧረ ቤት ፍለስ ምሸት ምሸት ወይ ኖርማል እዩ። ኣነ ሲጀመር ንኻሊእ ጋሻ ኢኹም ዝበሃል ንኣይ ሲ ኖርማል እዩ። ኣዋ፣ ሓውካ ማለት ካብ ወለይ ካልእ ስምዒ ዴ፣ እንታይ ሓውካ ማለት ኢለ ሓወይ እኮ ዝቐረኒ ጓና ማ ጓና እኮ እዩ። እዎ፣ እሞ ሓውካ ስለ ዝኾነ ቅሬባ ሓውካ እዩ ኢለ እኮ እየ ኣነ እዚ ዝቐርበልካ ኣለኹ። ኣታ ቤት ኣይትጻወታ። ንዕቐት እዩ እዚ ጓለይ ነቲ ስምኻ ስለ የተጋገኸ የካ። እም? የተጋገኸ ስኸ የካ። ኣታ ሓፍቲ ሃሙ ደይተኒ፣ ማርያም። ሃሙ ይተኒ ይኹን፣ ኣማን ኣታ ኢየሱስ። ንዓብዪ ሓውካ ኮይታ እዩ ቅድሚት ከራርና። ትኩስ እንጀራ እኮ እዩ፣ ኣታ ብራዘር በርበረ እኮ ያቐርያ የቐረበ ጠፋይ ሞ በርበረ፣ በርበረ ሰኣን እኒኦ ከማን። ናብ ምሳን ዘይኮነ በቃ ንዋጋ ሞት ኣለና፣ በቃ ንምንታይ ዝተቐረበ ከደይ? በቃ ሞት ዝተቐረበ ከለይ ተልዕ፣ እንታይ እኒኤካ ችግር? ዝተቐረበ ለይ ተልዕ ተኾንካ። ኣስካል ብኸለ ክትዋግዕ ኣለኺ? ኣታ ካብ እግራ ድማ ተዋግዕካ ኣለዋ። ኣታ ብራዘር ምሳካ ኢኻ ነርካ እንታይ ኮንካ? እሞ ጠነርማ ተወግዐካ ኣላ። ለምን ሕሞሎ እዩ፣ ኣይትጮጭ ሓደ ሕመም ደይ ኣነ። ለማን ክድኺ? ኣይ። ወይ ኤማ። ኣይ፣ ለማን ክድኺ፣ ኢላ ለማን ክድኺ። ኣለኹ ልምዓት ግዜ። ኣታ ብራዘር። በቃ ዘለዋ እኮ ቀርያ እኒኣ። ኧረ እስኺ ኺ ማርያም ሊኒ ትፈታተኒ። ኧረ እስኻ ክትፈታተኒ ኢኻ ላይ? ኣነ ኮይነ እኮ ዝቐርየልካ። ዝኹሉ ቅርሺ ገዛ ብትሪ ኮይነ ነፅዋ። ወዲ 500 ይሁን ንግሆ። ብስለ ረሲዑ ነይረ፣ ከዚ ምስ እንከ ቅርሺ እሞ ገዜ ክንዒ፣ እንከ ቅርሺ እዚ ገዜ ክንዒ። ኣታ ጭምላቕ፣ ጭራሃማ ይበሃል፣ ኒሃ ስዲ። ኣይ፣ by the way፣ ኣቲ ኣታ ስነ ደደጋ፣ ስርዓት ኣታ ይወጣ ኣሎ። ትድስ ዋላ። ናመን ክድኺ? ስጋብሊኒ ቁም ነገር ድኺ? ኣታ ሰከይራ ኢካ ንሓስ እንዳዓይ። እንታይ ሃንስ ድብ፣ እንታይ ትሸንዴላ እዛ ቅርሺ? ቅርሺ እንድያ፣ ቅርሺ ኪዱ ገዜ ክንዒ፣ ደደጋ ስራሕ፣ ስራሕ እዩ። ጓለይ ነፅዋ እያ ነክፈለ። ጽናሕ፣ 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 ጽናሕ። ነና፣ ኣቲ ኣብ ቅድሚ ሓንቲ ዋ። ቃቃ። ኣቲ ለማን ክዳ ተውግዕ ኣለኻ? ናና፣ ኣቲ ሓሳብ ናና፣ ተውግዕ ኣለኻ። እንታይ ኣታ ብራዘር ጽናሕ፣ እንታይ እንታይ ቅድሚ ሽንዴ ደላ? ጆቲ ኮፍ እንዶ ንምንታይ ገዛ ለይ ጸልእ? ትድስ ወስድ። ኖርማል እዩ። ንጎ እኮ ኣይ፣ ትድስ ኣላ፣ እንታይ ኮፍ እንዶ እያ፣ ማለት እዩ። እንታይ ኮፍ ኢላ? ለማና ደ? እንታይ ሶርስ? ኪዲ ገዜ ክንዕ ስጋ እንታይ እንካ ቅርሺ? ኣታ ቅድሚ ዳ ክትጫጫ ድራር ኣማኒ። ድራር ንገዝእ በቃ። ከዚ እዚ ወዲ ተቕርብ። እንታይ ንገብር? እንተ ነፃ ዘልዕ ድማ። ኣታ ሓዊስ ቆንደ ንስኻ ትልዕል ሃና ወይ? ስለ ዝጸገበ እዩ እንደ ሚስጠው የለ። እዚኦም ጤመ ነፃ። ዞሮ ድሓር ለዚ እዚኦም ጤመ። እዚኦም የቐርበልካ ድሓር ኣለ። ናብ መን ክርህ? ድሓር ለዚ የቐርበልካ። ኣታ ሓዊት ዓይት ወላ ሓሳብ። ሓታ ዓይን ተወግዕ ተዋግዕ ናይ ርዳለ። እወ ይርዳለ ሳት ንዓስ ኣታ ፍደኒ። ወይኔ መድኃኒዓለም ካሊእ ለኽተጸና ደኣ ኾነት እዩ። ኣታ ቅድሜኻ ሃንድ ዝገረት ንድሕሪት እሞ ቅድሚ ናሙ ትገብራ በይና ሃይል እኒካይ። ዋ። ዋ። ኣብ ቅድሚኻ፣ እስኻ ካብ ቅድሚ ሰብካ እንድሕር ገበርካ ቅርሺ ዝገብረካስ በይንና ትኾንስ እንታይ ትገብር ነይርካ? ወይኔ፣ ለማን ክትተዋግዕ? ተስቆለካ ወይ? ተውግዕ ኣለኻ ቃላት ባይተ። ተስቆለካ ደቃ ትኽክል እያ፣ ሳይ ስቆልዋ። እኛ ሓደ ደያ ሳይ። ምስሩ፣ ዋ፣ ኧረ፣ ኣታ ታሚ ኣብ ቅድሚ ሰብ ሃንዲ ካብታ እየ ዝቐርሽ ተወግዳ። ባይዙ ባህ ሰንኪ ብራዘር ሃንዲ ልግምት ነይርደክ ነይሩ። ዋይ፣ ልግምተካ ድሊ ኾነ፣ ባህርካ እኮ እዩ ልግምተካ ዶ። ኣታ ሕማም ንምንታይ ኣንዳ። እስኻ ተቕርቦ ከለይ ትበልዕ? ለሃብኩ ከለይ ተቕርብለይ እንታይ ኢሉ ተቕርበካ ለሃብካ ድማ ጠፊኡኒ፣ ካብኡ ስለ ዝጠፍአ እንታይ እሞ እኒኦ እዚ? ዋ፣ ኣታ ወደይ እዚ ትሕቲ ብርሃን ተሓኒ? ኣታ ሓፍቲ ዳንት ኮይና መን ክትሕቲ? ሓደ እሺ፣ ብርሃን ካብ ንገብር። ኣታ ስማዕና፣ ኣታ ትሕቲ ብርሃን ተሓኒ? ምሳሕ ንበልዕ ቡና በቃ፣ እሞ ስቆልታ እታ ሰበይቲ ጫጭላ። በቃ የሰራሕ ኮ ናትካ ትውዳእ በቃ። ኧረ ኖርማል እዩ ነፅዋ በቃ። ተዋግዕኒ ኣለኹ ብስራ ነገር። ከዚ እንታይ ከም ዝኾነ፣ እንታይ ካብ ብስራ ከም ኮይንካ? ከምኡ ድዩ? ኣታ ወደይ እሞ ንበይና ከዓ ተወግዓ፣ ወደ ቀረባ ኣይሰራሕትን እያ፣ ንበይና እዩ ተዋግዓ። እሞ ብራዘር፣ ንምንታይ ሃስተይ ላዕነትና ንኽደጋ? ንኽድ ዋላ ንበይና ኢኻ ተወግዓ፣ እንታይ እዩ ቅርሺ ገለ ተባዕልና። ወይ እኒኻ። ብጣዕሚ ደባሪ ነገር ኢኻ ትገብር ኣለኻ፣ ኖርማል እዩ። ጓለይ ነፃ ኣነ ስኢካ። እስቲ ዓይኒ ዓይኒ እናራኸበ። ዓይኒ ዓይኒ እንታይ ኢልካ? ኣታ ሓወይ ስማዕ ቀስ እንደ ዋ። በቃ ጓለይ ንዓና፣ ጽናሕ፣ ኖርማል እዩ። ኣቲ ክልተ ተኽሊ ጽንሕ። እቲ ትቐልድ ኢዳ። ንዕ፣ ንዕ ወይ። ለምን ትብለኒ? ማርያም ናይ እኔ ጸብሒ መሰርሒ እየ። ዓቢ እየ ኮይነ እየ፣ ኮይነ እየ። መስኻ እንታይ ድሮ ፕራንክ ጀሚርኩም ስኻ? እንታይ እዩ ዳምት እንድሪ እቲ ሓቲ ብልቕልድ ፕራንክ እዩ። ክላስ ሓመሻ። ንጎ እኮ እዩ ቅርሺ እያ፣ ሃባ ዋላ ሞት ሰብ ይበል እየ፣ ቅድሚ ሰብ ሲ ሰበይትካ ይትውቃዕ። ዋኒኻ። ኣይ፣ ፕራንክ እዩ ዝሮ፣ ኖርማል እዩ። ኣይተካውን። እሞ እንታይ ድዩ ዝበሃል ብሊኒ? ዋይ፣ በቃ እንደስኻ ናይ ዝከን። ጓሌ ካብ ኣታ ብራዘር ጆቲ፣ ኣብኡ ደሞ እንትን በል፣ ኣብዚ ፍርናሽ ስለ ይሕመኒ ለያ ኣብኡ ዳውስ ነጥበ። ናዋጋዕኻስ። ሓርስ መተራስ ማቐርብሉ። ኣሲርካ ንርእሱ። እስኹ ከ ክትገዲ ብሊኒ ዋ። ኣይ፣ ክላስ ኖርማል። ሓደ ብቕርሺ ውቃዕ ሊሆን ጀመረ ቅድሚ ሰብ ይውቃዕ ሊሆን ሰይፋ። እሞ ኖ፣ ኖ፣ ብስሩ ተና ለይቲ ዘይበሃል ቃላት ከያ ኣታ ዋላ ዘይበሃል ሓዲጋ ዝበሃል ዝኾነ ትበል። እንካስ። ኣብ ማር ሸሻይ። ማርያም፣ ይቅርታ፣ ይቅርታ። ኣትኸለይ ደዋ። ኣይ፣ እንትን እኮ እዩ። ገርምን እኮ እዩ። ብጣዕሚ ናትኪ ማርያምን። እ? ጠጠው ብልያ። ኣይ። እሺ፣ ቤተሰብ፣ ንክልቲኦም እየ ፕራንክ ገይረዮም። እና እስቲ እቲ ሃም ተሰምዖም ክነግሩና እዮም። እሺ፣ ቤተሰብ፣ ብመጀመርታ እንኳዕ ኣብፀሐኩም ያው ንብለኩም ኣውደ ዓመት እዩ ሎማዓንቲ በዓል ሃዋርያ እዩ። ያው ኣነ የተጸበኽዎ ነይረ ብቻ ዓሪፍ እያ፣ ለይጻያ እታ ኮይና ኣምጺኣ እየ ኢለ ነይረ። ኣነ ለሃምዚ ዓይነት ቃላት፣ እታ ኮይና ግዛዕ እየ ኢለ ብቻ ሓሪፍ ነይሩ። ያው ለኣኹም ለው ናሃለኹም እንኳዕ ኣብፀሐኩም ክብል ይደሎ። ልብራዘር ለስቲ፣ እዚ ላ ብራዘር ነሕልፈ። ያው ቤተሰብ እንኳዕ ኣብፀሐኩም፣ ዓመት በዓል ስለ ዝኾነ እንኳዕ ኣብፀሐኩም፣ እንኳዕ ኣብፀሐና። ኣነ እኳ ተናዲድካኒ ኢኻ ነርካ ንስኻ ዋይ። ሒሙኒ ለይ እኒኦ ቤተሰብ፣ ብጣዕሚ ሒሙኒ ለይ እኒኦ። ካብኡ ካሞ ይበሃል እዩ ሲጀመር፣ እሱ ናይኪ ኖርማል እዩ። ናይኪ ፕራንክ ስለ ዝኾነ ኖርማል እዩ። ልዕሊ ናይኪ ግን ናይ ንዝወግዑስ ሲጀመር ንሰበይትኻ ኣብ ቅድሚ ሰብ ኣይውቃዕ እዩ። ብሱር ኣብ በይና እኳ ዋላስ ደባሪ እዩ። ዝቐሸሸ እንዳኸላ ማለት እዩ። ዋላ ሽሕ ተናዲድካ ዋላ ተብልካስ ስቕ ኢልካ ድዩ ትሕልፎ እዩ። ቢያንስ ኣነ ምስ ወጻእኩ እኳስ ንስኻ ክትጸርፋ ተለኻ ክትውዓ ተለኻ፣ ንኣብነት ክትውዓ ወይ ክትጸርፋ ተይልካስ ኣነ እዩ ድብረኒ። መዓስ ክወጽእ እየ ናብራ ካብዚ ገዛ ደቢሩና ኣነ ለዋይ። ኦ፣ ትኽክል ኢኻ። ያው ኣነ እኮ ዝተናደድኩ እየ፣ ክግዝእ እኮ ይኽእል ኣይለስ ብጣዕሚ እየ በሽቐ ነይረ። ኣይ። ኦ፣ ተረዲእኒ፣ ዋላ ብሻ ግን ኖርማል እዩ። እና ኣነ ደታ እዮም ዝኾን ለው እዩ ለዋይ። ካብኡ ነጽለ ባህርያታ ስለ ዘይፈልጣ ብዙሕ ሱቕ ስለ ትብል ነበረት። ግዴታ ዋላ እሳ ገገኛ ኮይናስ ንዓኻ እያ ክጸርፈካ። እና ሃሞ ይበሃል ይብለኩም ደልየ፣ ባይ ዘ ወይ ፋሚሊ። እና ካብዚ ላይክ፣ ሳብስክራይብ፣ ሼር እናገበርኩም መተባብዕዎም። እና ሓሪፍ 6,000 በፂሖም እኒኦ፣ ናብ 10,000 ኣብ ቀረባ ከም ተብፅሕዎም እና በዓል ሙሉእ ተስፋ እየ ቤተሰብ። እና ዳይ ናብ 10,000 ፈጢኑ እዩ መሊእልኩም እኒኦ። ያው ቴንኪዩ ናልና ኢና ደቂ ዓበይቲ እውን ሃለኹም ያው ርእይቶኹም ምናምን ያው ኮሜንት ምናምን ብውሽጢ መስመር እንትንበሉ ኢኹም። ብቻ ቴንኪዩ ማለት ኣብ ዝሓፀረ ግዜ እንድኹም ሃምዚ ገይርኩምልና እኒኹም። ያው ብልተኻለኩም መጠን 10,000 ኣውፅሑና ኢኹም ቤተሰብ። ከውፅሑኹም እዮም። ርእይቶኹም ኣይፈለየና። ያው ሰላም ንዓኹም ለይኹነልና ናልና ብዚ ኣጋጣሚ እዚ እንኳዕ ኣውፅሑኩም። እንኳዕ ኣውፅሑኩም ቤተሰብ። ባይ ባይ። ቻው፣ ብኻልእ ቪድዮ እስካብ ንምለስ ቻው። ቻው፣ እሺ።